እስኪ ጎይታ ይባረኽ። ኣብ ማእኸልና እዚ ቃል ኣምላኽ ክትመሃሩ ከለኹም ጎይታ ይባረኽ። እግዚኣብሔር ከም ዘለናዮ ክንወፅእ ኢና። የሱስ ጎይታ እዩ። ኣምላኽ ኣብ ማእኸል ህዝቢ እዩ። ኣምላኽ ኣብ ማእኸልና እዩ። ስለዚ ጎደለና ክምልእ እዩ እግዚኣብሔር። ጎይታ ኣብ ማእኸልና እዩ። ምናልባት ሎማዓንቲ እንመሃሮ ትምህርቲ ወይ ድማ ኣብ ውሽጠይ ቃል ኣምላኽ ጎይታ ልበይ ዝዛረበኒ ዘሎ፣ ምስዚ ክጽሊ የጽናሕኩ ናይ ፈውሲ ፕሮግራም ምናልባት ቀጥታ ከይከይድ ይኽእል እዩ፣ ግን ጎይታ ግን ቃል ኣለዎ። እና ኣብ ውሽጠይ ንነፍሲ ወከፍና ዝኸውን ቃል ኣሎ፣ እግዚኣብሔር ንዓና ዝሓሰቦ ማለት እዩ። እንታይ ዝብል እዩ? እምነት ብክርስቶስ ኣለዎ ስደት ኢለ ከም ግጥሚ ገይረያ ማለት እዩ። እና ብክርስቶስ ምእማን ማለት ስደት ኣለዎ። እና እቲ ሓቀኛ ወንጌል ኣብ መጽሓፍ ቅዱስና ዘሎ ወንጌል ከመይ ምዃኑ ከንብበልኩም እየ። ምኽንያቱ ዳሕራይ እውን ቅልጥፍ እንዳበልኩ ከንብበልኩም እየ እሞ እስከ ተኸታተሉኒ ኢኹም፣ ጸጋ ብዝሃበኩም እግዚኣብሔር። ኣብዚ ቃል እዚ ግን ሓይሊ ኣሎ። ኣብዚ ቃል እዚ ዝገርመኩም ፈውሲ ኣሎ። ሎሚ ምሸት ፈውሲ ክኸውን እዩ ማእኸልና፣ ምልኣት ክኸውን እዩ። መንፈስ ቅዱስ ከምኡ ዝዛረበኒ ስለ ዘሎ። እና ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም እዩ ዝብል መጽሓፍ ቅዱስ። ሕጂ ሰብ ኣማኒ ክኸውን ከሎ፣ ንጎይታ ክፈልጥ ከሎ፣ ስደት ከም ዘለዎ መጽሓፍ ቅዱስ ወይ ድማ ስደት ዝበሃል እንታይ ማለት እዩ? ክስጎጉ እዮም ዝብል ቃል ስደት ማለት እዩ። ማእሰርቲ ክኸውን ይኽእል እዩ። ስደት ክበሃል ከሎ ማእሰርቲ ጥራይ ኣይኮነን። ኣብ ገዛኻ ከለኻ ስደት ኣሎ። ፊዚካል ዝኾነ ብስጋ ዝረኽበካ ስደት ኣሎ። ብኢሞሽናል ኣሎ፣ ብፋይናንስ ኣሎ፣ ብዝተፈላለየ ነገር ጸላኢ ከሳድደካ ይኽእል እዩ። ናይ ክርስቶስ ዘበሉ ኩሎም ስደት ይበጽሖም እዩ። ምስ ኣምላኽ ብቕንዕና ክትኣቱን ክትወፅእን ከለኻ ስደት ክገጥመካ ዝከኣል እዩ። እና ምናልባት ስደት ክመጻና ከሎ ገለ ክንሓልፍ ከለና ስለ ዘደኸምና ዘይኮነ ስለ ዝበርታዕና እዩ። ክንብርትዕ ከለና ወይ ድማ እግዚኣብሔር ምስኡ ከም ዘለና ምልክትና እንታይ እዩ? ስደት ክረኽበና ከሎ ንሱ ሰይጣን ስቕ ኢሉ ክርእየና ስለ ዘይክእል፣ ሰይጣን ነቶም ናቱ ዘበሉ ኩሎም ንዕኡ ክንዋግኦ ከለና፣ ከነሳድዶ ከለና፣ ክንወግኦ ከለና፣ እቲ ምርኮ ዝሓዞም ኩሎም ክንምንጥሎ ከለና፣ ጸላኢ ስቕ ኢሉ ኣይርእየናን እዩ፣ ይዋግኣና ማለት እዩ። እና ግዜያዊ ዝኾነ ሓላፊ ዝኾነ ስደት ክበጽሓና ይኽእል እዩ። ስደት ክበጽሓና ከሎ ግን ከም ሓድሽ ነገር ኣይኮነን። ምናልባት ኣብዚ ሃገር ዘሎ ሎሚ ኣከያይዳ ወይ ድማ ስደት ዘይብሉ ክርስትና ክንሪኦ ከለና ምናልባት ስደት ዘይብሉ ይመስል። ዝገርመኩም ዝኸፍአ ስደት ዘሎ ኣብ ዘለናዮ ሃገር እዩ። ፍልይ ዝበለ ካልእ ስደት እዩ ዘሎ። ከምቲ ኣብ ካልእ ሃገራት ዘሎ ስደት ኣይኮነን። እስከ ተን ጥቕሳት እሞ ከንብበን እየ፣ ደሓር እትው ኢለ ክዛረብ ክፍትን እየ። ፊልጲ 1:29 ጳውሎስ ከምዚ ኢልዎም፣ እቲ ኣባይ ዝርኤኹሞ ሕጂ እውን ኣባይ ትሰምዕዎ ዘለኹም ገድሊ ኢልዎም። ክርስትና ገድሊ እዩ። ክርስትያን ይጋደል እዩ። ክርስትያን ዝገርመኩም ንቤተ ኣምላኽ ንኽመጽእ ከማን ሓንሳብ ሓንሳብ ኣብ መገዲ ዕንቅፋት ረኽቦ፣ ኣብ ገዝኡ ዕንቅፋት ረኽቦ፣ ሓሊፍና ኣለና ርግጸኛ እየ። ካብ ገዝኡ ክወጽእ ከሎ ዕንቅፋት ረኽቦ፣ ኣብ ቤተ ኣምላኽ ኣፍ ደገ ረኽቦ፣ ኣብ ውሽጢ ቤተ ኣምላኽ ከማን ሓንሳብ ሓንሳብ ዕንቅፋት ክረኽቦ ይኽእል እዩ። እና ብዙሕ ዕንቅፋት፣ ብዙሕ ዕንቅፋት እናሰገረ እናሓለፈ እዩ ዝኣትውን ዝወጽእን ማለት እዩ። እና ጳውሎስ እንታይ ይብሎም ኣሎ? ንሰብ ፊልጲ ታሪክ ከም ንፈልጦ ኩላህና ፊልጲ ክጸሓፍ ከላ ጳውሎስ ኣብ ቤት ማእሰርቲ ነይሩ። ተኣሲሩ መከራ እናጸገበ ከሎ እዩ ደብዳቤ ዝጽሕፈሎም ዘሎ። እና እንታይ ይብሎም ኣሎ? እቲ ኣባይ ዝርኤኹሞ እንታይ ጳውሎስ ከሳድድዎ ከለዉ፣ ጳውሎስ ክጎይዎ ብዙሕ መከራ ክሓልፎ ከሎ፣ ብብዙሕ ነገር ክሓልፍ ከሎ፣ ባዕሉ ክጠቕሶ ከሎ፣ ሓንሳብ ብጥሜት፣ ሓንሳብ ብዕርቃን፣ ሓንሳብ ብቁሪ፣ ሓንሳብ ኣብ ባሕሪ መራኽብ ብምስባር፣ ዝተፈላለየ ነገር ክሓልፍ ከሎ ዝረኣይዎን ዝሰምዕዎን፣ ሕጂ እውን ኣባይ ዝሰምዕዎ ዘለኹም ገድሊ ከምኡ እናበጻሕኩም። ክርስትና ገድሊ ኣለዎ። ክርስትና ገድሊ ኣለዎ። ኩሉ ክርስትያን ናብ የሱስ ምስ መጸ ገድሊ ተጋደላይ ስለ ዝኾነ ገድሊ ኣለዎ። ከምኡ ዝበለ እናበጻሕኩም ሳላ ክርስቶስ ምእንትኡ መከራ ድማ ክትጸግቡ እምበር ብኡ ክትኣምኑ ጥራይ ኣይኮነን ጸጋ ተዋሂብኩም ዘሎ ኢሉ። ሕጂ ዝገርመኩም ክርስትና ስጋብ ሎም መዓልቲ ብዙሕ ግዜ ንሰብኮ ኣብ ማእኸልና ወንጌል ጸጋ እዩ። ክብሪ ንኣምላኽ ይኹን። እግዚኣብሔር ዝገበረልና ናይታ መንግስቲ ሓይሊ ኣባና ዘለዎ ዓላማ በረኸቱ ብዙሕ ግዜ ንሰብኮ እዩ። ዝገርመኩም ግን ክርስትና ዳብል ኤጅድ ሶርድ ወይ ከዓ ከምዚ ክልተ ዝኣፉ ሰይፊ ወይ ከዓ ከም ሓንቲ ሳንቲም ክልተ መገምጠሊ ዘለዎም፣ በታ ሓንቲ በረኸት፣ በታ ሓንቲ ድማ ስደት ኣለዎ። ክርስትና ዝገርመኩም፣ ክርስትያን ምስ ኮንካ ገድሊ ኣለዎ። ገድሊ ከም ዘለዎ ዘይፈሊጥካ ዝገርመኩም፣ ገድሊ ፈተና ክመጽእ ከሎ ካብ ቤት እግዚኣብሔር ትጠፍእ፣ ወይ ድማ ካብ ክርስቶስ እውን ትጠፍእ ይከኣል እዩ። ሕጂ ጳውሎስ እንታይ ይብሎም ኣሎ? እሱ ተኣሲሩ ኣሎ፣ መከራ ጸግብ ኣሎ። ከምኡ መከራ ምእንቲ ክጸግቡ እምበር ክትኣምኑ ጥራይ ብኡ ክትኣምኑ፣ ኣሚነ ኣሚነ ክትብሉ፣ ኣማኒኤ ኣማኒኤ ብጎይታኤ ክትብሉ ጥራይ ኣይኮንኩምን፣ ጸጋ ተዋሂብኩም። ዝገርመኩም ኣብቲ ጽዋዕ ናህና ጎይታ ክጽዋዓና ከሎ ኣብቲ ጽዋዓ ባዕሉ ስደት ኣለዎ። ምስ ጽዋዓ እግዚኣብሔር ክጽዋዓና ከሎ ምስኡ ስደት ኣለዎ። ከም ትዝክርዎ ጎይታ ባዕሉ እንታይ ኢልዎ? ጴጥሮስ እንታይ ኢልዎ? ሓደ መዓልቲ ኣንታ ጎይታ እዚ ኩሉ ሓዲግና ስዒብናካ ኢና እሞ እንታይ ኢና ንረክብ ምስ በሎ፣ ኣብ ምድሪ ናይ ዘለኣለም ህይወት ምስ ስደት። ክርስትና ስደት ኣለዎ። ስደት ክበሃል ከሎ ሕጂ ዝተፈላለየ ስደት እዩ ዘለዎ። ብዙሕ ዓይነት ስደት። ስለ ጎይታ ኢልና እንረኽቦ ብምሉኡ ነገር ስደት እዩ። ስለ ጎይታ ኢልና እናሓልፎ ነገር ብምሉኡ ጸላኢ ይዋጋኣልና ኣሎ ማለት እዩ። ስደት እዩ። ጎይታ ኢልና እንገብሮ ካልእ ዘይኮነ ስለ ጎይታ ኢልና እናሓልፎ እየ ዝብል ዘለኹ። እምበኣር ካልእ እንታይ ኢሉ? ሓደ መዓልቲ መጽሓፍ ቅዱስ ብዛዕባ ጳውሎስ ናብ ጎይታ ከመጽእ ከሎ እግዚኣብሔር ገና ከይጸውዖ ከሎ ንጳውሎስ ዘዳለወሉ ነገር ከንብበልኩም። ንሃናንያ እንታይ ኢልዎ? ኣንታ ሃናንያ ኪድ እሞ ጸልየሉ ክብሎ ከሎ ከምዚ ኢልዎ። ሃናንያ እንታይ ኢልዎ? ኣንታ ጎይታ እዚ ደኣ ንኹሉ ህዝብኻ ዘሳደደ ትፈልጥ እንዲኻ ኢልዎ። ጎይታ ይፈልጥ እዩ። ኣሜን። ንሱ ኸዓ እንታይ ኢልዎ? ጎይታ ግና እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንኣይ ሕሩይ ኣቕሓ እዩ እሞ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ከርኢ እየ። ረኣይዋ፣ እታ ሓንቲ ሕሩይ ኣቕሓ፣ እታ ሓንቲ ኸዓ መከራ ክጸግብ። ምስታ ሕሩይ ኣቕሓ ትብልሲ መብዛሕትኡ ክርስትያን ሕሩይ ኣቕሓ ክኸውን ደሊ እዩ፣ መከራ ክጸግብ ግን ኣይደልን እዩ። ዝገርመኩም ጎይታ ገና ከይጸውዖ ከሎ ንጳውሎስ እንታይ ኢልዎ ምስለኩም? ገና ኣብቲ ምጽውዕ እኳ እዩ። እዚ ሰብኣይ እዚ ንዓይ ሕሩይ ኣቕሓ እዩ ኢልዎ። ከመይ ዓይነት መከራ ክጸግብ? መከራ ክጸግብ ማለት እንታይ ማለት እዩ? መከራ ምጽጋብ፣ ብዙሕ መከራ ክሓልፍ፣ ስመይ ክጸውር። ህዝቢ ኣምላኽ፣ ክርስትና ስም ክርስቶስ ኢኻ ትጸውር። መስቀል ተጸርካ፣ ስም ክርስቶስ ጸርካ፣ ከመይ ዓይነት መከራ ትጸግብ። ሕጂ ሕሩይ ኣቕሓ ክትከውን ከለኻ፣ ኣገልጋሊ ኣምላኽ ክትበሃል እንድሕር ደሊኻ፣ ናይ ክርስቶስ ክትከውን ከለኻ፣ እቶም ብክርስቶስ የሱስ ብፍርሃት ኣምላኽ ክመላለሱ ደልዩ ኩሎም እንታይ እዮም? ስደት ወይ ከዓ ክስጎጉ እዮም። ስደት ኣለዎም። ስደት እንድሕር ደይበጺሕና ትፈልጡ ኢኹም፣ ቸክ ክንገብር ኣለና። መንፈሳዊ ጥዕናና ማለት እዩ። መንፈሳዊ ጥዕና እንድሕር ኣለካ ዝገርመኩም ስደት ይበጽሓካ። ኣብ ገለ እዋን እዚ ኣብዛ ዓዲ ዝነበረ ናይ ሓደ ምንቕቓሕ ጀመረ፣ ሜቶዲስት ዝበሃል ቸርች ኣብ ዝፈቐድኡ ንሪኦ ዝጀመረ ሰብኣይ፣ ሜቶዲስት ማለት እንታይ ማለት እዩ? ሜቶድ ዝብል ቃል እንታይ ማለት እዩ? እቲ ባዕሉ ስልቲ ማለት እዩ። እና ስልታዊ ዝኾነ ወንጌል ክሰብኽ ጀሚሩ። እንታይ ይገብር ነይሩ? ነተን ኣዴታት ማይ ይሕግዝወን፣ የቃድሕወን፣ የብልዎም፣ ወንጌል ይሰብኩለን ብኡ ቢሎም። ሎሚ እውን ኣብዛ ዓዲ ማኪና ይሓጽቡልካ ርኢኹሞም ዘለኹም። ኣብ ገለ ቸርች ማኪና ይሓጽቡልካ እሞ ግን ወላ ሓንቲ ኣይነግሩኻን እዮም። እናሓለፍካ ከለኻ ብጥርሑ ማኪና ክንሓጽበልካ ኢሎም ዝጽውዑኻ። ደሓር ድማ ወላ ሓንቲ ማኪናኻ ኣጽርዮም ሰዱኻ። ሜቶዲስት ግን ማኪናኻ ይሓጽቡልካ፣ ሽዑ ማኪና ኣይነበራን፣ ይሕግዝዎም እሞ ኣብኡ ከለዉ ድማ ወንጌል ይነግርዎም። ሽዑ እንታይ ኢሎሞም? ሜቶዲስት ወይ ድማ ብታክቲክ እዮም ዝነግርዎም ነይሮም። እና እዚ ሰብኣይ እዚ ሓደ መዓልቲ እንታይ ኢሉ መሰለኩም? ሓደ መዓልቲ፣ ሓደ ክልተ መዓልቲ ዝኸውን ሲ ዝጸረፈኒ የለ፣ ዘሳጎጎኒ የለ፣ ወላ ሓደ ዝበለኒ ሰብኣይ ኣይነበረን ኢሉ። እና ናይ ብሓቂ ኣብ መንጎ ፈረሰይ ገይረ እናኸድኩ ከለኹ ኢሉ ሓደ ነገር ዘኪረ ኢሉ። ለንቅ እዘን ክልተ ሰለስተ መዓልቲ ሲ ማንም ከማን ኣይጸረፈንን፣ ክሓልፍ ከለኹ ከማን ሲ እንታይ ስደት የለ እምበር ዶ መንፈሳዊ ጥዕና ይደሓን ዘለኹ? ክርስትያን ድሕሪ ዝገርመኩም ናይ ብሓቂ ምስ ክርስቶስ ተለኻ ብሓዲኡ ብገለ ጸላኢ፣ ምኽንያቱ ትዋግኦ ኣለኻ፣ ይዋጋእካ። ደሓር ካብ ፈረሰይ ወሪደ ኢሉ በቃ ኣብ መገዲ ኮይነ ኣንታ እግዚኣብሔር ምሕረት እስከ ሓት ኣሎ። ደሓር ሓደ መጺኡ ደንጎላ ገይሩ ሕቆይ ተበለኒ፣ ተመስገን ከምዚ እየ ዝበልኩኻ ጎይታ። ምኽንያቱ ዝገርመኩም እንታይ መሰለኩም? ብዛዕባ ኣይኮነን። ነገር ግን እንተ ደኣ ምስ ኣምላኽ ጥቡቕ ዝኾነ ሕብረት ኣለካ ኮይኑ፣ መጽሓፍ ቅዱስ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። ስደት ኣለዎም። ስደት እንድሕር በጽሓኩም ኣሎ ሎማዓንቲ ናይ ብሓቂ ተሓጎሱ። ብብዙሕ ነገር ስደት ክብለኩም ከለኹ ሕጂ እንታይ ማለት? ውግእ ማለት እዩ። በዚ ክዋጋእኩም ይኽእል እዩ። ገለ ዝጨነኩ ኣብ ቤትኩም ገለ ነገር ገይሩ በዚ፣ በዚ፣ በቲ መንፈሳዊ፣ ብስጋ፣ ኢሞሽናል፣ ፊዚካል፣ ፋይናንሻል ጸላኢ ክዋጋኣና ይኽእል እዩ። መንፈሳዊ ውግእ ስደት ክኸውን ይኽእል እዩ። ምናልባት እንታይ እዩ ዝዋጋኣና ዘሎ? ስለዚ ንሕና ኣነ ዶ ናይ ጎይታ እየ፣ ንምዃኑ ዶ ኣምላኽ ይፈልጠኒ ኢልና ክነለቅስ ዘይኮነስ፣ ናይ ጎይታ ስለ ዝኾንካ፣ ናይ ጎይታ ስለ ዝኾንኪ ስደት ይበጽሓኪ ኣሎ። እስከ ቅልጥፍ ኢለ ንምንታይ ክርስትያን ብፈተና ከም ዝሓልፍ ገለ ገለ ክጠቅስ፣ ካብኡ ዝበዝሕ እውን ሓሳብ ክህሉ ይኽእል ይኸውን። ገና ኣነ ሓደ ኣርባዕተ ዝኾና ክጠቅስ እየ። መጀመርያ ክንዝክሮ ዝግባኣና፣ ኣነ ንስኻትኩምን እንነብሮ ዘለና ዓለም ዝወደቐት ዓለም እያ። ኣዳም ሒዝዋ ብሓጢኣት ዝወደቐት፣ እሞ ኣዳም ስልጣኑ ስለ ዝሸጠሉ ኣምላኽ እዛ ዓለም እዚኣ መን እዩ? ዲያብሎስ። እና ሰይጣን ስለ ዘሎ ኣብዛ ዓለም እዚኣ፣ እና እዛ ዓለም እዚኣ ጸልማት ተመሊኣ ስለ ዘላ፣ ባዕሉ ጎይታ እንታይ ኢሉ? ብርሃን ናብ ዓለም መጸ፣ ሰብ ግና እንታይ ስለ ዝኾነ ኢልዎ? ግብሮም ክፉእ ስለ ዝኾነ ብርሃን ሓረዩ ድያ ትብል? ጸልማት ፈትዮሞ ሓርዮሞ። ኣብ ዓለም ዝገርመኩም ሰብ ጸልማት እዩ ዝፈቱ። ኣብ ዓለም ቄናን እዩ ዝፈቱ። ኣብ ዓለም ሓሶት እዩ ዝፈቱ ሰብ። ኣብ ዓለም ሓጢኣት እዩ ዝፈቱ። ስለዚ ድማ እዮም ኣብ መንጎ ብርሃንን ጸልማትን ኩሉ ሻዕ ሰባት ጸልማት እዮም ዝሓርዩ። ኣብ መንጎ ቁኑዕን ቄናንን ቄናን እዮም ዝሓርዩ። ምኽንያቱ ዓለም ብምሉኣ ብምንታይ ተታሒዛ ኣለዋ መጽሓፍ ቅዱስ? በቲ ክፉእ። እቲ ክፉእ ተቆጻጺርዋ ስለ ዘሎ ኣብ ዓለም ኮይና ኣነ ንስኻትኩምን ርስትና ኣብ ሰማያት እዩ። ስለዚ ድማ እዩ ጳውሎስ እንታይ ኢሉ? ንሕና ግና ኣብ ምንታይ ሃገር ኣላትና ኢሉ? ኣብ ሰማያት ሃገር ኣላትና፣ ኣብኣ ድማ ሓደ ጎይታ ኣለና። ርስትና ሃና ኣብ ሰማያት እዩ። ስለዚ ድማ ኢና ክርስትያን ኣብ ምድሪ ክነብር ከሎ ከም ስደተኛ፣ ከም ሓላፊ፣ ጽባሕ ኣብ ድንኳን ዝነብር፣ ጽባሕ ገያሻይ ካልእ ሃገር ከም ዘለዎ ከምኡ እዩ ዝነብር ኣሕዋተይ። ናይ ብሓቂ ክርስትያን ኣብዚ ነባሪ እናበለ ንነፍሱ ሰልፍ ሰንተርድ እናኾነ ንርእሱ ጥራይ እናጠመተ ንቕድሚኡ ከይጠመተ ንጎኑ ንኣሕዋቱ ከይረኣየ ክነብር ኣይግብኦን እዩ። ህዝቢ ኣምላኽ እምበር ኣብ ዓለም፣ ኣብዛ ጸልማት ዓለም ከለና፣ ሰይጣን ዝገዝኣ ዓለም፣ ጸልማት እትፈቱ ዓለም ከለና፣ ኩሉ መዓልቲ ስሙዝ ኮይኑ፣ ኩሉ መዓልቲ ትኽ ዝበለ መገዲ ክንከይድ ክንሓስብ የብልና። ናይ ክርስቶስ ብፍላይ ምስ ኮንና። ኢንፋክት ጴጥሮስ እንታይ ኢሉ? ገሊኡ መከራ ንዓኹም ጥራይ ዘይኮነ ንመን ከበጽሖ ኢልዎ? ነቶም ኣብ ዓለም ዘለዉ እውን ከም ዝበጽሖም ፈሊጥኩም ኢሉ። ገሊኡ መከራ ዝገርመኩም ንዓናን ነቶም ኣብ ዓለም ዘለዉን ብሓንሳብ ይጸልወና። ገሊኡ ግን ስለ ክርስቶስ ኢልና እንሓልፎ ግን ብዙሕ ብዙሕ ስደት ኣሎ። ስለዚ ናይ ክርስቶስ ምስ ኮንና ስለ ጎይታ መከራ ክንሓልፍ ይግባኣና እዩ። ኢንፋክት በዓል ጳውሎስ ሓደ መዓልቲ ዳሕራይ ከንበልኩም እየ፣ ስለ እታ መንግስቲ፣ ስለ ወንጌል፣ ስለ ጎይታ መከራ ክንቅበል ይግባኣና ኢሎም። ወንጌል ዝገርመኩም ትኽክለኛ ወንጌል፣ ጎይታ ዝመሃረና ወንጌል እዚ እዩ። ዓለም ጸልማት እያ። ኣብ ዓለም ጽቡቕ ነገር የለን። ሰይጣን ተቆጻጺርዋ ኣሎ። ስለዚ ኣብ ዓለም ከለና ዓለም ወዲቓ ስለ ዝኾነት ብሓጢኣት ኣብዚኣ ኮይንና ክንነብር ከለና ብዙሕ ነገር ኣለና። መጽሓፍ ቅዱስ እንታይ ኢሉ? ዳዊት ክዛረብ ከሎ መከራ ጻድቕ እንታይ ኢልዎ? ብዙሕ እዩ፣ እግዚኣብሔር ግና እንታይ ይገብሮ? የናግፎ። ሕጂ ኣብ ህይወት ኩሉ መዓልቲ ገሌኻትኩም ኣብ ፈተና ንእሽተይ በጺሓትና የእዳውና ሓፍ ምባል ንስእን ክንዝምር ከለና ጥቓና ዘሎ ሓው ወይ ሓፍቲ ክዘልል ከሎ ተገይርሉ ኸውን ኢኻ ትብል። ገለ ሰሚዑ ኸውን ትማል እምበር ከምዚ ኣነ ዘለዎ ትኸውን ደኣ ከመይ ገይሩ? ዝገርመኩም ሰሚዑ ከይከውን ይኽእል እዩ፣ ብእምነት እዩ። ምኽንያቱ ኣብዚ ውዱቕ፣ ኣብዛ ዝወደቐት ዓለም ከለኻ፣ ኣብ ጸልማት ከለኻ ፍጹም ሓራ ክትከውን ኣይትኽእልን ኢኻ። ብእምነት ግን ኪኖ ፈተና፣ ኪኖ እቲ ዝመጻና መዓልታዊ መከራ፣ ኪንኡ ግን ንእግዚኣብሔር ምስጋና ስለ ዝግብኦ ነመስግኖ። ኣሕዋተይ፣ ስለዚ እምበኣር ሓንሳብ ሓንሳብ ገለ በርቲዕና ክንከውን ከለና ኪንኡ ሓሊፍና ክንከይድ ጎይታ ክረድኣና ኣለዎ። ገለ ሓንሳብ ሓንሳብ እውን ገሊታትና እውን መከራ ተበዚሕና ናብ ቤት ኣምላኽ ክንመጽእ ከማን ሓይሊ ንስእን። ናብ ቤት ኣምላኽ ዝገርመኩም ምስ ደኸምኩም ሽዑ እዩ ኣውራ ዘድልየና። ኣምላኽ ዘድልየና ሽዑ እዩ። ምስ ተዋግኣና ኣብቲ ውግእ ግዜ ትሃድም ዘይኮነ ሰይጣን ኣብ ታርጌት ከእትወካ ምእንቲ ከርሕቐካ ጽቡቕ ገይሩ ኣነጻጺሩ ከውድቐካ። ኣብ ውትድርና ትፈልጥዎ ኢኹም እንታይ ዝበሃል ኣሎ። እንድሕር ደኣ ኣብ ጎልጎል ጎይ ኣሎ ኮይኑ፣ ተመልከተለይ ዝበሃል ሰሚዕኩም ኣለኹም? ርኢኹም ኣለኹም? ተመልከተለይ፣ ወታደራት ዝነበርኩም ትፈልጡ። ተመልከተለይ እንታይ ማለት እዩ? እና ራእዮ፣ ራእዮ፣ ራእዮ ማለት እዩ። ከውድቐ። ሰይጣን ከምኡ ገይሩ ከውድቐና ምእንቲ እዩ። ካልእ ዓላማ ይብሉ። ክፈልየካ ከሎ ንዓኻ ካብ ቀደሙ ዓላሚኡ ንበይንኻ እዩ ዝኽእለካ። ንበይንኻ ፈልየካ፣ ንበይንኻ ድሓር ስኻ ይርዳእካ እናውፀ ድሓር ግን ተመልከተለይ። ኣብ ቤት እግዚኣብሔር ከለኻ ግን መከራ ጻድቕ ብዙሕ እዩ። እግዚኣብሔር ግን የናግፎ። ኣምላኽ የናግፍ እዩ ኣሕዋተይ። ስለዚ ኣብዛ ዓለም እዚኣ ጸልማት ከለና ንምንታይ እዚ ዘይኮነለይ? ምኽንያቱ ኣብ ሓደ ክራይሲስ ተበላሸወት ዓለም ኢና ንነብር ዘለና። ኣብ ዝተበላሸወት ዓለም ኮይንና ቅኑዕ ነገር፣ ስለዚ ብሓይሊ ኣምላኽ ንነብር ኢና፣ ግን ይገጥም እዩ ማለት እዩ። ካልእ እውን ብናይ ገዛእ ርእስና ውድቀት፣ ድንቁርና፣ ዓመፅ ናብ ፈተና ንኣቱ፣ ብመከራ ንሓልፍ ማለት እዩ። ክንዝክሮ ዝግባኣና ሰብ ንምንታይ ይዓጽድ? ነቲ ዝዘርኦ። ክንዘርኦ ንውዕል ነገር ሙሉእ መዓልቲ እንታይ ኮኑ ይኸውን? ንኻልኦት ንመከራ፣ ንኻልኦት ንገለ ተኾይንና መከራ ይመጸካ። ክንደይ ዓመፅ፣ ክንደይ ተጠዋዊ። ሕጂ እግዚኣብሔር ገሊኡ ኣምላኽ የብሉን፣ ገሊኡ ባዕልና ኢና ንኣትዎ። ክርስትያን ንኣምላኽ ዝፈርሆ፣ ኣምላኽ ዝገርመኩም ኣብ ዓለም ሓደ ነገር ኣቐሚጡ ኣሎ፣ ሰብ ንዝዘርኦ ንዑ ይዓጽሮ። ስለዚ ድማ ኢና እንታይ ከም ንዘርእ ክንጥንቀቕ ዘለና። ኣብ ነፍሲ ወከፍ ኣክሽንና ኮነ ቃልና ኮነ እንታይ ከም ንዘርእ። ምኽንያቱ ብሓዊ ክትሓልፍ ትኽእል ኢኻ። ህዝቢ ኣምላኽ እምበኣር ገሊኡ እናኣትዎ ብፈተና እናሓልፎ ናይ ገዛእ ርእስና ድኻም እውን ክኸውን ይኽእል እዩ። ሳልሳይ ድማ እግዚኣብሔር ባዕሉ እውን ሓንሳብ ሓንሳብ ኣሕሊፉ ይህቦ። ድጓዓ ኤርምያስ ተንቢብኩሞ ዘገርም ነገር ኣለዎ። ዳርጋ ንመዝሙር ዳዊት ገምጢልዎ ኢኻ ትብሎ። መዝሙር ዳዊት ቀርነይ ኣልዒልካዮ ይብል ከሎ፣ ድጓዓ ድማ እንታይ ይብል? ቀርኒ ጸላእተይሲ ኣልዒልዎ ኢሉ። ብኻልእ ኣዘራርባ ኣብ ቅድሚ ጸላእተይ ተሰዓርቲ ገበረኒ፣ ተሰዓራይ ገበረኒ። እግዚኣብሔር ንደቂ እስራኤል ኣሕሊፉ ሂብዎም፣ ጸላእቶም ክወርዎም፣ ባቢሎናውያን መጺኦም ክዘምትዎም፣ ከፍርስዎም፣ ደሓር እውን ደቆም ጸጽቡቓት ደቆምን ሒዞም ክኸዱ፣ ክቕተሉ ዝግብኦም እግዚኣብሔር እውን ኣሕሊፉ ሂብዎም። ሕጂ እግዚኣብሔር ናይ ሰብ ሓጢኣት ክበዝሕ ከሎ ኣምላኽ ንጸላእቱ ኣሕሊፉ ይህብ እዩ። ሰባት ሎሚ እኮ ፍርሃት ንኣምላኽ ዘይብሎም መዓስ ድዩ ኣምላኽ ኣሕሊፉ ከም ዝህቦም ይርስዕዎ። እግዚኣብሔር እንተ ደኣ ኣምላኽ ንፈርሆ ኣምላኽ እንተ ደኣ ኣብዚሕና መገዲ ዓመፅ ንኸይድ ተለና እሞ ካብቲ መገዲ ተወፂና እግዚኣብሔር ኣሕሊፉ ይህብ እዩ። ንጸላእትና ኣሕሊፉ ይህበና። ሎሚ ዝግዝኡና ዘለዉ ኣጋንንቲ፣ ሎሚ ካባና ገና ክርኢና ከለዉ ዝሃድሙ ኣጋንንቲ፣ ሽዑ ግን ከጻብቡልና ይከኣል እዩ። ስለዚ እምበኣር ከምኡ ኣቦ እውን እግዚኣብሔር ክርእየና ከሎ ከምቲ ኣቦ ንውሉድ ክዕምፅ ከሎ፣ ደቅና ንፈትዎም ኢና፣ ክዕምፁ ከለዉ ግን ንቐፅዖም። እግዚኣብሔር ኣሕሊፉ ይህብ እዩ። ስለዚ ገሊኡ እውን ኣምላኽ ባዕሉ ኣሕሊፉ ሂብና ክኸውን ይኽእል እዩ። እታ ራብዒቲ ድማ ናይ ክርስቶስ ምዃንና ሲምፕሊ ምንም ከይገበርና ከለና የሱስ ክርስቶስ ምንም ሓጢኣት ኣይገበረን፣ ምንም ውድቀት ኣይነበሮን፣ ምንም ናይ ዓመፅ መገዲ ይነበሩን። ብኩሉ እንትኑ እዙዝ እዩ ነይሩ። ንኣቦ ኣስሚርዎ፣ ንኣቦ እውን ብኩሉ መገዲ ኣሕሊፍዎ እዩ። ነገር ግን ብርሃን ስለ ዝኾነ ጸልማት ተቃዊምዎ። ሕጂ ናይ ክርስቶስ ምዃንና ብኸምኡ ከምቲ ቃል ኣምላኽ ብፍርሃት ኣምላኽ ክትነብር ክትደሊ ከለኻ፣ ክትብርትዕ ክትደሊ ከለኻ፣ ጸላኢ ይቃወመካ። ብዝተፈላለየ መንፈሳዊ ውግእ ይዋግኣካ። ሕጂ ኣብኡ ዘድልየካ እንታይ እዩ? ክትፈልጦ ኣለካ ማለት እዩ። ክርስትና ሓደ መገዱ እንታይ እዩ? በዚ ሓደ መገዱ ጸጋ እዩ፣ በዚ ሓደ መገዱ ከዓ ስደት እዩ። ኣብ ምድሪ ከለና ኩሉ መዓልቲ እዚኣ ወዲአ እያ ክትብል ከለኻ ዝመጽእ ዘሎ ሰብ እውን ከዓ ገለ ትኽፈት። ኩሉ መዓልቲ ኣብ ምድሪ ኢልዎ መጽሓፍ ቅዱስ ክዛረብ ከሎ ሰለሙን ናብራ ንሰብሲ ኣብ ምድሪ ሰልፊ ኢልዎ። ሰልፊ ማለት ውግእ ማለት እዩ። ኣብ ምድሪ ክትነብር ከሎ ሰብ ሰልፊ እዩ ዝነብር ዝሓልፍ። ዓብዪ ይኹን ንእሽተይ፣ ሃብታም ይኹን ድኻ ኣብ ምድሪ ክሓልፍ ከሎ ሰልፊ እዩ። ክርስትያን ብፍላይ ድማ ሰልፊ ዝገብሮ ናይ ክርስቶስ ስለ ዝኾነ ጸላኢ ኣዝዩ ይቃወሞ። እምበኣር ክርስትያን ሓው ሓብቲ ሎሚ ኣብ ፈተና ተለኻ ኮይንካ ናይ ክርስቶስ ምዃንካ ምልክት እዩ። ናይ ክርስቶስ ስለ ዝኾንካ ኣምላኽ ምሳኻ ስለ ዘሎ፣ ጸላእትኻ ስለ ዘባረርካዮም፣ ሕቖ ጸላእትኻ ስለ ዝሰብር ዘለኻ ክዋጋእካ ይኽእል እዩ። ስለዚ ምናልባት እታ ቀንዲ ተድልየና ኣነ ናይ ክርስቶስ ምዃንና ዝበጽሓና ስደት ክህሉ ከም ዝኽእል እዩ። ስለዚ ናይ ክርስቶስ ዘበሉ ኩሎም ብፍርሃት ኣምላኽ ክነብሩ ዝደልዩ ኩሎም ስደት ኣለዎም ኢሉ መጽሓፍ ቅዱስ። ምናልባት ካብታ ዝሓለፈ እዋን ዝተማሃርናያ ካብኣ ሓንቲ ጥቕሲ እሞ ክጠቅስ፣ ንክርስቶስ ምስዓብ ሓደ እቲ ባህሪኡ እንታይ ይመስለኩም? ስደት ይኹን መከራ ይኹን፣ ዋላ እቲ ዝመጽእ ኣብ ህይወት ብምሉኡ ክንሓልፎ ተኾይንና ጎይታ ዝመኸረና ምኽሪ ኣላ። ብፍላይ እታ ትገርም ንምንታይ ይመስለኩም? ፈተና ጎይታ እውን ዝፈቅድ ንምንታይ ይመስለኩም? ሓንሳብ ሓንሳብ ክርእየና ከሎ እግዚኣብሔር ኣሕሊፉ እውን ዝህበና ንምንታይ ይመስለኩም? ከምቲ ፈተና ቤት ትምህርቲ ክትከይድ ከለኻ ትፍተን እሞ ክትሓልፍ ዲኻ ክትተርፍ ብፈተና ኢኻ ትፍለጥ። ክርስትያን ወላ ዝገርመኩም ናይ ሓቂ ድዩ? እዚ ጣቕዒት ጠቓዕ ጠቓዕ ነብሎ ዘለና ናይ ሓቂ ድዩ? እዚ እልልታ ኸ? እዚ መዝሙር ከ? ዝገርመኩም ብፈተና ክትሓልፍ ከለኻ እዩ ዝኹላዕ። ሓንቲ ድራማ ዶ ርኢኹም ኣለኹም? ኣብዚ ጎድ ቻነል ሓንሳብ ሓንሳብ ዘምፅዋ ግርም እያ ትብለካ። ከምዚ ብግዜ ጸረ ክርስቶስ ዓይነት እንዲዮም ዘምፅዋ። ደሓር ህዝቢ እናምለኸ ከሎስ ከቢቦሞ። ሕጂ ወታደር ሽዑ ከዓ ሰብ ይቐትሉ ስለ ዝነበሩ፣ ክርስትያን ዘበለ ይቐትልዎ ስለ ዝነበሩ፣ ኩሉ ሰብ ተሓቢኡ እናምለኸ ከሎ ደሓር እንታይ ኢሎሞም? ኩልኹም ናይ ክርስቶስ ዘበልኩም ኣብ ዘለኹሞ ኮፍ በሉ ኢሎሞም። እቶም ናይ ክርስቶስ ዘይኮንኩም ድማ ውፁ። እቶም ተርፉ ኩልኻትኩም ክትቅተሉ ኢኹም ኢሎሞም። ደሓር መብዛሕትኡ 90% ካብቲ ህዝቢ ኣይ ኣነ ሰብ እዩ ተማሊእኒ ሓትዎ እሞ ኣነስ ሓደ ሰብ እየ ከፋንዎ መፅየ፣ እቲ ሓደ ከዓ ሓትዎ ኣጋጣሚ እንዳበለ 90% ወፂኦም። ርኢኹም ኣብ ፊልም ረኣይዎ ኢኹም። ደሓር እቶም ከምኡ ዝገብሩ ዝነበሩ ግን ለካ ኣመንቲ እዮም። ደሓር እታ ማዕፆ ዓፅዮማ ብረት ኣውፂኦም ስቕ ኢሎም ንመሬት ተኩሶም። እቶም ኣብ ደገ ዝነበሩ ብመኪና ኣልዒሎም ከይዶም፣ ምክንያቱ ተቐቲሎም ኢሎም። ደሓር ቁሩብ ምስ ተኮሱ በሉ ሃዲእና፣ እቶም ናይ ጎይታ ዘበልና ንሕና ኢና እሞ ሃዲእና ነምልኽ ተባሂሎም። ሰሙን ኣመንቲ እዮም። ዝገርመኩም ከምኡ ተንፍተን ሎማዓንቲ ዝገርም ክርስትያን ኣብ ውሽጥና ንፈትና እስከ ናይ ብሓቂ ናይ ክርስቶስ ምዃንና ዕለት ዕለት ርእስኻ ምቕባፅ ዝበሃል ኣለዎ። ወንጌል ዝገርመኩም ገና ንጎይታ ክትቅበሎ ከለኻ ርእስኻ ኢኻ ክትቀብፅ ዘለካ። ስለዚ ድማ ጎይታ እንታይ ኢልዎም መስለኩም? እታ ዝሓለፈ እዋን ጠቐስኳ እሞ ብዛዕባ ንእሽተይ ክዛረብ እየ። ሽዑ የሱስ ንደቀ መዛሙርቱ በሎም ይብለና፣ ንህይወቱ ከድሕና ዝደሊ ከጥፍኣ እዩ፣ እቲ ንህይወቱ ምእንታይ ዘጥፍኣ ኸዓ ክረኽባ እዩ እሞ ክስዕበኒ ዝፈቱ እንተሎ ህይወቱ ቀቢፁ መስቀሉ ኣልዒሉ ይስዓበኒ። ክንደይ ኮን መስቀል ከም ዘለና ነስተውዕሎ ንኸውን። መስቀል ከም ዘለና ኣብ መንኮብና መስቀል ተሸኪምና ከም ንኸይድ ዘለና። ክርስትና መስቀል ምሽካም ዝበሃል ኣለዎ። ጎይታ ክፅውዖም ከሎ ጥራይ ኣብ ፓላሶ ክትቅመጡ ኢኹም ኢሉ ኣይፀውዖምን። መስቀል ክሽከሙ ኢኹም። ክንዝክሮ ዝግብኣና ደቂ እስራኤል መስቀል ምሽካም ይፈልጥዎ እዮም። ሮማውያን ንሓደ ገበነኛ ክቐትልዎ ከለዉ መስቀል ኣሸኪሞም ስለ ዝወስድዎ እቲ መስቀል ከቢድ እዩ። ስለዚ መስቀል ዝኣክል ተሰኪሙ ምሳይ ክትዘውር ኢኻ ክብለካ ከሎ ከመይ ዓይነት ከቢድ እዩ ኣሕዋተይ። ጎይታ ክፅውዓና ከሎ መስቀሉ ተሸኪሙ እንታይ ግበር ኣልዒሉ ይስዓበኒ። ሎሚ ኣሽምካይ መስቀል ዝገርመኩም ንጥቓና ዘሎ ሓውና ንሓብትና ንምፃር ይኸብደና። ጎይታ ዝበለና ከቢድ መስቀል እዩ ዝገርመኩም። ንጎረባብትና ንደገ ዘለዉ ንኩሎም ኮይና ክንሽከሞም ዝግባኣና። ንኩሉ ሰብ መስቀል ማለት እንታይ ማለት እዩ? ንዝብድሉና፣ ንዝቃወሙና፣ በዛ ሓንቲ መልትሕኻ ንዝሃርመካ እዛ ሓንቲ ወስኸሉ መስቀል። መብዛሕትና ሎሚ ይገርመኩም ቤተ ክርስቲያን እታ መስቀል ጉሒፋታ እያ መስለኒ። እታ መስቀል ሎማዓንቲ ክንመልሳ ግባኣና ኣሕዋተይ። መስቀሉ ተሸኪሙ ይስዓበኒ እዩ። ክርስትና መስቀል ኣለዎ። ኣሕዋተይ፣ እዚ ኣብ ዘለናዮ ሃገር ዘለናዮ ኮነ ኣብዚ ኣሜሪካ ዘሎ መስቀል ዝበሃል ኣውፂኦሞ እዮም። ሓደ ሰብኣይ ክምስክር ከሎ እንታይ ኢሉ መሰለኩም? ኣብ ኣሜሪካ ከይዱ ይምስክረሎም ነይሩ። ቁሩብ መዓልቲ ተቐሚጡ ካብ ኢራን ድዩ ካብ ገለ ስደት ዘለዎ ሃገር ከይዱ ብዙሕ መከራ ሓሊፉ። ደሓር ተረኣዮም እቶም ኣሜሪካውያን ከዓ ዓበይቲ ገዛ ኩሉ ሰብ ተረኣዮ። ደሓር እንታይ ኢሎሞ መስኪሩሎም በቲ ዝኾነ ኩሎም ገሪሞም። ክርስትና ኸ ኣብዛ ሃገርስ እንታይ ይመስለካ ኢልዎም። እቲ መስቀል ትምሳኹም የለን ኢልዎም። ክሪኦም ከሎስ መስቀል ኣይተሸከሙን። ክርስትና ብዘይ መስቀል ከዓ ክርስትና ኣይኮነን። ኣሕዋተይ፣ ሎሚ ክንሓልፍ ከለና እቲ መስቀል ክንሽከሞ ግባኣና። ክርስትና መስቀል ኣለዎ። ክርስትና መስቀል ተለካ ኮይኑ ኣሽንኳይ ንኻልእ ሰብ መስቀል ከማን ተሸኪምካ ትኸይድ። ንዝደኸመ ሓውኻ ትሽከሞ፣ ንዝደኸመት ሓፍትኻ ትሽከማ። ተሸኻኸሙ ክብል ከሎ መፅሓፍ ቅዱስ እንታይ ማለት እዩ? ናይ ባህሪ ሸኸም፣ ናይ ህይወት ሸኸም ምሽኽኻም። መስቀል ተሸከመ ሰብ ንሓዉ ክሽከም ኣይከብዶን እዩ ኣሕዋተይ። ኣብ ግብሪ ሃዋርያት ዘላ ክፍሊ ዓንቶ እዩ ዝጠቐስኩልኩም ክፍሊ ከም በልኩም። ግብሪ ሃዋርያት፣ ቅድመ ግብሪ ሃዋርያት ምኻደይ ግን ሓንታ ናይ ዮሃንስ እሞ ክንብባ፣ "ኣባይ ሰላም ምእንቲ ክትረኽቡ እዚ ነገርኩኹም፣ ኣብ ዓለም ጸበባ ኣለኩም" ኢሉ። ወንጌል ዝገርመኩም፣ "ኣብ ዓለም ጸበባ ኣለኩም፣ ግናኸ ኣጆኹም ንዓለም ስዒረያ እሞ" ኢሉ መለሰሎም። ኣሕዋተይ፣ ኣብ ክርስትና ጎይታ፣ ናብ ጎይታ ክንመጽእ ከለና እንታይ እዩ ዝብለና ጎይታ? "ኣብ ዓለም ከለኹም መከራ ኣለኩም" እዩ። እታ ትገርመኒ ጥቕሲ ግን ኣሕዋተይ እዚኣ እያ። ሉቃስ 14:26 ዘላ ግን ኣብ ገዛ ኸድኩም ኣንብብዋ ኢኹም። "ናባይ ዝመጽእ እንተሎ እሞ ኣቦኡን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱ እውን ከይተረፈ እንተዘይጸልአ ወዲ መዝሙረይ ክኸውን ኣይክእልን" ኢሉ። መዓስ ከም ዝበለዎም ክነግረኩም እዩ ኣሕዋተይ። እዚ ክፍሊ እዚ ኣንብብዎ ኢኹም እሞ ብዙሓት ሰባት ክስዕብዎ ጀሚሮም። ገሊኦም ኣብሊዕዎም፣ ገሊኦም ፈዊስዎም። ደድሕሪኡ ዘብ ዘብ ክብሉ ምስ ረኣዮም ጎይታ ፈተና ሂብዎም። እና ግልጽ ኢሉ ረኣዮም ይብለኩም። መዓስ ሰብ ክስዕቦ ምስ ጀመረ ሽዑ ምስ ረኣየ እንታይ ኢልዎም? "ናባይ ዝመጽእ እንተሎ" ኢልዎም ፈተና። "እሞ ኣቦኡን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱ እውን ከይተረፈ ተዘይጸልአ ወዲ መዝሙረይ ክኸውን ኣይበቅዕን እዩ" ምስ በሎም፣ ብዙሓት ድማ ብለና መጽሓፍ ቅዱስ ሓዲጎሞ ኸዱ። ዝገርመኩም ፈተና ሂቦም ከመይ ከም ዘሎ እቲ ህይወቶም ዝዓቅን እንተበሎስ ኩሉ ሰብ ገፈ ምልፈል ኮይኑ ጸኒሑ። ስለ ዝበልዐ፣ ስለ ተፈወሰ፣ ኣሕዋተይ፣ የሱስ ልዕሊ ፈውሲ እዩ። የሱስ ልዕሊ መግቢ እዩ ኣሕዋተይ። መብዛሕትኡ እዋን ሰባት ንኣምላኽ ዝስዕብዎ ስለ ዘብልዓና፣ ስለ ዘስተየና እንተኾይኑ ካብኣቶም ኣይንሓይሽን ኢና። ፈተና ክመጽእ ከሎ ሓዲግናዮ ንኸይድ። ብዙሓት ሰባት ንጎይታ መዓስ ዝገድፍዎ መስለኩም? ኣብ ኣፍሪቃ ከለዉ ክጽልዩን ክጸሙን እሞ ይጅምሩ። ድሓር ብገለ "እግዚኣብሔር ጥራይ ኣሻግረኒ እምበር ኣብኡ ከገልግለካ" ኢሎም ሞስ ድሓር ገና ርግጽ ከብልዋ ከለዉ ንጎይታ ይገድፍዎ። ገሊኦም ድማ ይዳኸሙ። ህዝቢ ኣምላኽ እምበኣር ፈተና ዝገርመኩም፣ ፈተና ንዓይ ንዓኻትኩም ኣብ ዓለም ከለና መከራ ኣለና። መከራ ግን ሓደ ካብቲ መንፈሳዊ ህይወትና ንሳገረሉ መገዲ እዩ። ኣምላኽ ካብቲ በላዒ ብልዒ የውፅእ። ብፈተና ዶ ሓሊፍኩም ኣለኹም? ተሳጊርኩም? ብፈተና ዶ ሓሊፍኩም ኣለኹም? መንፈሳዊ ህይወትኩም በርቲዑ? ገለ ነገር ነፍሲ ወከፍና ዝገርመኩም ናብ ገለ ነገር ከሳገረካ ብገለ እግዚኣብሔር ካብቲ በላዒ ብልዒ የውፅእ። ብገለ መከራ ሞ ትሓልፍ፣ ካብኡ ግን ተኾሊዕኻ ኢኻ ትወፅእ ኣሕዋተይ። ሎሚ ኣብ ፈተና ተለኹም ኮንኩም የሱስ ስዒር እዩ። ስለዚ ድማ ንሕና እውን ካብ ሰዓርቲ ክንበልፅ ኢና ኣሕዋተይ። ተኾሊዕና ክንወፅእ ኢና፣ ክንጸንዕ ግን ይግባኣና። ፈተና ምስ መጻና ክንሃድም ዘይኮነ፣ ከነስተማስል ዘይኮነ፣ ክንበኪ ዘይኮነስ ደው ኢልና ንቃወሞ፣ ጸኒዕና ንቃወሞ። የሱስ ስዒር እዩ። ንሕና ኸዓ ንስዕር፣ ተኾሊዕና ንወፅእ። ጎይታ ካብቲ ዝበሎ ቃል ከዘክረኩም እስከ፣ "ባርያ ካብ ጎይትኡ ኣይበልጽን።" ጎይታና ሳዲዶሞ ዶ? ጎይታ ተኣሲሩ ዶ? ጎይታ ባዕሉ እንታይ ኢልዎም? "ንስኻትኩም ጎይታ መምህርን ትብሉን ኣለኹም፣ ጽቡቕ ኣለኹም" ኢሎም። "ንዓይ እንድሕር ደኣ ኣሲሮምኒ ንዓኹም ከ እንታይ ትጽበዩ ኣለኹም?" ኢሎም። ሓደ መዓልቲ ኢንፋክት እንታይ ኢሉ? ኣብ ዓለም ዘሎ ስደት፣ ቄናን መገዲ፣ ፍትሒ ዘይብሉ ጸልማት ምስ ረኣየ ክመውት ከሎ ናብቲ መከራ ክወስድዎ ከለዉ ከምዚ ኢሉ፣ "ኣብቲ ጥሉል ከምዚ ዝኾነስ ኣብቲ ንቑጽ ከመይ ክኸውን?" ኢሉ። ዝገርመኩም ኣብቲ ምንም ሓጢኣት ዘይብሉ ኣበር ዘይብሉ ወዲ ኣምላኽ ብክንዲ እዚ ጸልማት ዝሓለፈ ኣባይን ኣባኻትኩም ድኹማት ከመይ ዓይነት ነገር ክመጽእ ይኽእል? ኣሕዋተይ፣ ጎይታና ስደት በጺሕዎ እዩ። ንጎይታ ክፉእ ኣውሪኦምሉ እዮም። ኣሽንኳይ ሽዑ ሎሚ እኳ ኣብዛ ዓለም ኮይኖም ክፉእ ዘውሪ ኢሉ ብዙሓት እዮም። ሰሚዕኩሞም ዘለኹም? ሓንሳብ ሰበይቲ ነይራቶ፣ ሓንሳብ ቆልዑት ነይሮሞ እንዳበሉ፣ ሰይጣን ሓሳዊ እዩ። ናይ ርእሱ ድማ እዩ ዝዛረብ። ወንጌል ግን ጽሩይ እዩ። ኣሕዋተይ፣ ሰይጣን ኣሽንኳ ሽዑ ሕጂ እኳ ኣብ ሰማያት ኣብ የማን ኣምላኽ ተቐሚጡ ከሎ፣ ዝሓምይዎ፣ ዘጸልምዎ፣ ዘኽፍእዎ፣ ዝዋግእዎ ኣይወሓዱን። መጽሓፍ ቅዱስ ከምዚ ኢሉ፣ ነቲ ባርያ ካብ ጎይትኡ ኣይዓብን ኢልዎ። ባርያ ካብ ጎይትኡ ኣይዓብን ኢለ ዝነገርኩኹም ቃል ዘክርዎ። ንዓይ ሰጊጎምን እንተኾይኖም፣ ንኣኻትኩም እውን እንታይ ክገብሩኹም እዮም ኢሉ? ክሰጉኹም እዮም። ቃለይ ሓልዮም እንተኾይኖም ከኣ ቃልኩም እውን ክሕልው እዮም ኢሉ። ኣሕዋተይ፣ ኣብ ዓለም ከለና ጎይታ ዝገጠሞ መከራ ብምሉኡ ክዛረቦም ከሎ፣ ሓንሳብ እናጠዋወዩ፣ ሓንሳብ ዘረባ እናለወጡ፣ ሓንሳብ ክከራኸርዎ፣ ሓንሳብ ክተሃላለኽዎ፣ ኣብ መዓልቲ መዓልቲ፣ ኣብ መገዲ፣ ኣብ ዕዳጋ፣ ኣብ ቤት መቕደስ፣ ኣብ ቤት ጸሎት፣ ኣብ ዝኣተዎ እናኣተዉ፣ ሓንሳብ ብናይ መንግስቲ፣ ሓንሳብ ብምድራዊ፣ ሓንሳብ ብሰማያዊ፣ ሓንሳብ ብቓል ኣምላኽ ብዙሕ ፍትንዎ ነይሮም። ሎሚ ንዓይ ንዓኻትኩምን ከምኡ ክበጽሓና ምዃኑ፣ ክርስትያን ከምኡ ንቑሕ ክኸውን ይግብኦ። ኣቱም ኣሕዋተይ፣ ሎሚ ኣብ ክርስቶስ ዘለና ኮይኑ እቲ ወንጌል ንዓና እውን ከምኡ እዩ። ጸላኢ ብምድራዊ ድዩ፣ ሰማያዊ ዝመስል ድዩ፣ ብቓል ኣምላኽ ዝመስል ድዩ፣ ብምድራዊ ነገር ድዩ፣ በዚ ድዩ፣ በቲ ድዩ ክዋግኣና ክፍትን እዩ። ነገር ግን የሱስ ንዓለም ስዒርዋ እዩ። ግብረ ሃዋርያት 14:22 ከምዚ ኢሉ ጳውሎስ ክዛረብ ከሎ፣ ነፍሲ እቶም ደቀ መዛሙርቲ ኣጸናንዑ፣ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ እናበሉ ኸኣ ኣብ እምነት ክጸንዑ ይምዕድዎም ነበሩ ይብለና። ናብ መንግስቲ ኣምላኽ ብምንታይ ኢኻ ትኣቱ? ብብዙሕ ጸበባ። ዝገርመኩም፣ ሓንሳብ ሓንሳብ ዝገርመኒ፣ ወንጌልሲ የሱስ ክርስቶስ ከመይ ገይሩ ይማሪኽና? መከራ ኣለካ እናበሎም ሲስዕብዎ፣ ንሱ እናሞተ ከሎስ ከማይ ክበጽሓኩም እዩ ዕጫኹም እናበለ ከሎ ሲስዕብዎ። ኣሕዋተይ፣ ዘለዓለማዊ ዝኾነ ህይወት ኣለዎ የሱስ። ንስኻ ናይ ዘለዓለም ቃል ህይወት ኣለካ፣ ካባኻ እሞ ናበይ ክንከይድ ኢና ኢሎሞ። ናብ መንግስቲ ኣምላኽ እምበኣር ብብዙሕ ጻዕሪ፣ ብብዙሕ ጸበባ እዩ ዝእቶ ኣሕዋተይ። ክርስትና ፈተና ክበዝሕ ከሎ፣ ኣብ ህይወትና ብተፈላለየ ነገር ክመጽእ ከሎ፣ ክኹላዓና እዩ ዝመጽእ። ነገር ግን ክርስትና ኩሉ መዓልቲ፣ ብፍላይ ናይ ክርስቶስ ምስ ኮንና፣ ብዙሕ ክንጽሊ ከለና፣ ብዙሕ ክንቃወሞ ከለና፣ ክቃወመና ክትንስእ እዩ። ኢየሱስ ግን ስዒሩ እዩ። ትገርመኒ ቃል እዚኣ እያ። ጳውሎስ ክዛረብ ከሎ እንታይ ኢልዎም? ሮሜ 8ይ ምዕራፍ፣ ውሉድ ካብ ኮንና ወረስቲ ድማ ኢና ኢሉ። ንኣምላኽ ወረስቱ፣ ንክርስቶስ መዋርስቱ ኢና ምስ በለ፣ መብዛሕትኡ እዋን ኣነ ንስኻትኩም ንዐ ኢና ንጠቅስ። ጥዑማትካ እየን፣ ክብሪ ንኣምላኽ ይኹን። እታ ሓንቲ ፔጅ ከኣ የምጻ። ከምዛ ሳንቲም፣ እታ ሓንቲ ገጽ እሞ ነግረና፣ እታ ሓንቲ ገጽ ከኣ ምስኡ ሓሳረ መከራ እንተጸገብናስ ምስኡ እውን ክንከብር ኢና ኢሉ። ምሳ ክብሪ ሓሳረ መከራ ኣላታ። ትፈልጡ ዲኹም? መብዛሕትኡ እዋን ንዓይን ንዓኻትኩምን ስደት ዘይበጽሓና ኣብዛ ሃገር ነብስና ስለ ንፈቱ እዩ። ኣብዛ ሃገር ምስ መጻኻ ጸላኢ መጀመርታ ዝጻወተልካ ሰልፍ ሰንተር ትኸውን። ብዛዕባ ርእስኻ ኢኻ ትሓስብ። እንታይ ኣእተወና ኢኻ ትብል። ሓጢኣት ገብር ተሪኢኻዮ ሰብ እንታይ ኣእተወና፣ ደሓን ንጸልየሉ። እንድሕር ተንኪፍናዮስ ምናልባት ቄናን ነገር ተሪኢኻ እውን ከምኡ እንታይ ምናልባት ደሓን ኣብ ውሽጥኻ እኮ እንታይ መስለኩም ደሓን ንጸልየሉ ካልእ ሁኔታ። ምክንያቱ ኣይተውጻእካን ስለ ዝኾነት ደሓን ንጸልየሉ እምበር እንታይ ይበሃል ኮይኑ ጸሎት ጥራይ ኣይኮነ ምናልባት ተደሓንካዮ ኸ። ነገር ግን መብዛሕትኡ እዋን ተነገርክዎ ተጸላኣኒ ኸ፣ ሰላም ተዘይበለኒ ኸ፣ ደሓር ከገዛ ገዛ ኣትዩ ኸ ተተገምጠለኒ ኸ። ዋ ወንጌል እንታይ ድዩ ኣሕዋተይ? ወንጌል እኮ ክልተ እዩ ፔጁ። መብዛሕትኡ እዋን ንዓይ ንዓኻትኩም ሕጂ ስደት እንድሕር ዘይበጽሓኩም ኣሎ ኮይኑ ስደት ዘይበጽሓና ዘሎ እንታይ ኮይኑ ይመስለኩም? ኣይትንክፎን ኢና። በጻብዕና ኣብኡ ከለና ክንትንክፎ ተተንኪፍናዮ ከይትንክፈና ምእንቲ፣ ከይምለሰና ምእንቲ። ቃል ኣምላክ ክንነግሮ ንኽእል ኢና። ቃል ተነጊርካዮ ምናልባት ትገርመኩም ኣብቲ መጨረሻ ዘመን እዩ ዝብለካ መፅሓፍ ቅዱስ። ክንሰምዖ እንደሊ ጥራይ ኢና ክንሰምዕ እንደሊ። ከምዚ እዛኖም ኣሳሒቦም ዝብል ቃል ዳሕራይ ከም በልኩም እየ። ንሕና ክንሰምዖ እንደሊ ቃል ኣሎ። ተባሪኩም ኢኹም ልካ፣ ኣሜን ትብል። ተባሪኽና እንዲና፣ ክብሪ ንኣምላኽ ይኹን። እታ ሓንቲ ገጽ እኮ እያ ግን። ንሕና ኩሉ መዓልቲ እንደልዮ ነገር እንታይ ይመስለኩም? ሰልፍ ሰንተር ዲና። ብዛዕባ ርእስና ኢና ንሓስብ። ጎይታ ዝደልየና ግን ክራይስት ሰንተርድ ክንከውን፣ ከም ክርስቶስ ክንሓስብ። ክርስቶስ ተዝኸውንስ እንታይ ምገበረ? ክርስቶስ ክሪኦም ከሎ ንገሊኦም ክውርየሎም፣ ብኹራ ጠመቶም። ምስ ረኣዮም ኣካይዶም ኮርዩሎም። ንገሊኣቶም ከ ተመለሱ። ክምለሱ ዝግብኦም ተመለሱ። ክቐንዑ ዝግብኦም ቅንዑ። ክንስሑ ዝግብኦም ተነስሑ። ዮሃንስ መጥምቕ ንዓይን ንዓኻትኩምን ጽቡቕ መምህር እዩ። ገጽ ሰብ ርእዩ ዘየዳሉ። ንጉስ ድዩ? ናብ ንጉስ ምስ መጸ፣ ሰይቲ ሓውኻ እያ እሞ ክተእትዋ ኣይግባኣካን ኢልዎ። ምናልባት ክስየፍ ከም ዝኽእል ይፈልጥ እዩ። እዚ ሰብኣይ እዚ ምዛ ሰበይቲ እዚኣ ፍቕሪ ሒዝዎ ኣሎ። ስለዚ ንስኻ ግን ክፈልየ ክሓስብ ከሎ ከቢድ እዩ ነይሩ። ዝገርመኩም ዮሃንስ መጥምቕ ዘዝመፁ ወተሃደራት መፂኦሞ ሓደ መዓልቲ ሰብ ብረት እዮም ማለት እዩ። ቋንቋ ይቀየረን። እንታይ ክንገብር ኢሎሞ፣ ንስኹም ዓመፅቲ ኢኹም ኢሎም። ዓመፅ ግደፉ፣ ደመወዝኩም ኣኽለኩም። ዝገርመኩም ክርስትና እንድሕር ትኽክለኛ ክትነብሮ ጀሚርካ ጸላእቲ ተብዝሕ። ዳርጋ ፈተውቲ ዝበሃል እውን ክስእን ይከኣል እዩ። ንሱ ጥራይ ፈታዊኻ ይኹን፣ የሱስ ክርስቶስ ጎይታ እዩ። የዒንትኻ ንሰማይ ጥራይ፣ ምኽንያቱ ጎረባብትኻ እውን ኣለዉ፣ ወንጌል ክትነግሮም ኢኻ። ምናልባት እዚ ኸዓ ረብሽና እናበሉ፣ ምናልባት መንፈሳዊ ጸሎት ክትጽሊ ከለኻ እውን ኣጋንንቲ እውን ዓቕሎም ስለ ዝጸቦም ካብዝን ካብትን እውን ነገራት የለዓዕለልካ። ኣሕዋተይ፣ ወንጌል ብሓቂ ኢየሱስ ክርስቶስ ዝመሃረና ወንጌል፣ እቲ ሓቀኛ ወንጌል፣ ዘድሕን ወንጌል፣ ተስፋ ዘለዎ ወንጌል፣ ዘላለም ህይወት ዘእቱ ወንጌል ምስኡ መከራ ኣለዎ። ናይ በረኸት ወንጌል እዩ፣ ግን መከራ ኣለዎ ምስኡ። እምበኣር ስቓይ እዚ ዘመን እዚ ኢሉ፣ ስቓይ ዘመን እዚ ነቲ ኣባና ክግለጽ ዝግብኦ ዘሎ ክብሪ ከም ዘይመዓራረዮ ርኢኹም። ሰብ ኣብ ዘመን እዚ ክሓልፍ ከሎ ስቓይ ኣለዎ ማለት እዩ። ምስኡ ዝኸይድ ክርስትና እምበኣር ኪኖ ምዝራር ዝገርም፣ ክንዘልል ከለና፣ ክንዝምር ከለና የሱስ ዝገበሮ ኣብ መስቀል እናረኣና ኢና። በዚ ዘሎ ህይወትና፣ በዚ ሕጂ ዘሎ ትማሊ ዝኾነ ሎሚ ዝሓፀረ እናርኢና ኣይኮነን ኣሕዋተይ። ኩሉ ሰብ ዝዘልል ትማሊ ገለ ስለ ተገብረሉ መልሲ ገለ ተዋሂብዎ ሎሚ ምሸት ኣይኮነን። ጎይታ ኣብ መስቀል ዝገበሮ ሓንሳብና ሓዋሩን ዝገበረልና ሓንሳብና ሓዋር ንዑ ኢና ንርኢ። እምበኣር ኣሕዋተይ፣ ኣነ ንስኻትኩምን ካብ ጎይታ ኣይንበልጽን ኢና። ኣብዚ ምድሪ ክንሓልፍ ከለና ስለ ወንጌል ቃል ኣምላኽ ስለ ተዛረብና፣ መጽሓፍ ቅዱስ ኢንፋክት ኣዝማዱ ጸላእቱ ክኾኑ እዮም ኢሉ። ኣብ መከራ ግን ሓደ ካብቲ ኣብ ህይወትና ናይ ነፍሲ ወከፍና ተመኮርናዮ፣ መከራ ክሓልፍ ከሎ ሓደ ክርስትያን ህይወቱ ግን እንታይ ይኸውን ምስለኩም? እናጸረየ፣ እናጸረየ ይመጽእ። ጸላኢ ከጥፍኣና እዩ ዘምጽኦ፣ ኣምላኽ ግን ይኹላዓና። ርኢኹሞ ዘለኹም ብገለ ትሓልፉ እሞ ስዒርና ክንወጽእ ከለና ዝያዳ ጸለይቲ፣ ዝያዳ ዕጉሳት፣ ዝያዳ መፍቀርቲ። ኣብ ውግእ ግዜ፣ ኣብ መንፈሳዊ ውግእ ግዜ ዝገርመኩም ከምዚ ውግእ ዘለና ኩነታት ቤተ ክርስቲያን ንሓድሕዱ ሰብ ፍቕሪ ብጣዕሚ እዩ ዝፋቐር። ምኽንያቱ ገለ ክወግኣና ምስ ኩሉ ሰብ ኢኻ ትፋቐር። እዎ ካልእ እኳ ኣለኒ፣ ኣነስ ሕጂ ከመይ ገይረ ክበኣስ ኢኻ ትብል። ቁሩብ ሰላም ክትረክብ ምስ ጀመርካ ሎምስ ክኽእላ እየ ገለ ትብል። እምበር እንድሕር ደኣ ገለ ኣለካ ኮይኑ፣ ኦይ ኣነ ደኣ ደሓን ምስ ኩሉ ሰብ ክፋቐር ኣለኒ። ምኽንያቱ ዝገርመኩም እግዚኣብሔር ኣትሕት የብለካ። ትሕት ትብል። ምኽንያቱ ከምታ ጳውሎስ ዝበላ ንዓይ ግና ኢሉ ክስቄን ኣመናት ምግላጽ ዝተዋህበኒ ምግላጽ ከይዕበ ምእንትሲ ግራ እንታይ እዩ? ጳውሎስ ሓንሳብ ሓንሳብ ትፈልጥዎ ብትምህርቲ ደሓን እየ ገለ እዩ ዝብል። ብኻልእ እኳ ዓጃዊ እየ፣ ብፍልጠት ግን ከምኡ ኣይኮንኩን ይብል። ደሓር ግረጭ፣ ደሓር ካብ ኩሎም ከዓ ዝተሓትኩ እየ ይብል። ደሓር ከዓ መሊሱ ከዓ ይዛረብ። ትመጽእ ናይ ኩሎም ሓጥኣን ቺፍ ኢኻ ብል። ካብ ኩሎም ሓጥኣን ዝኸፋእኹ ኢኻ ብል። ዝገርመኩም እንታይ ገብረካ መስለኩም? ሕጂ ኣምላኽ ኣመና ገለ ክትከድ ከለኻስ ባላንስ ትሕዘካ እዩ ዝገርመኩም። ሕጂ ግን ንቀበሎ ኣይኮንኩን ዝብል ዘለኹ ኣሕዋተይ። ክንሓልፍ ከለና ግን ኣብዛ ዝወደቐት ዓለም ኢና ዘለና። ንምንታይ በፂሑኒ? ኣምላኽ ኣይፈትወኒ እንዲ ኮይኑ? ጎይታ ዶ ፈልጠኒ እዩ ንምዃኑ? ሕቶ ኣለና። ንምዃኑ እግዚኣብሔር ዶ ፈልጠኒ እዩ? ጎይታ የፍቅረና እዩ። ደቂ እስራኤል እግዚኣብሔር ኣሕሊፉ ምስ ሃቦም ኣዝዮም መከራ ክጭነቁ ከለዉ ጽዮን እግዚኣብሔር ረሲዕኒ፣ ጠንጢንኒ ኢላ፣ ሰንዲኒ ኢላ። ባዕሉ ክዛረባ ከሎ ከምዚ ኢሉ፣ ጽዮን ግና ረሲዕኒ በለት ኢሉ። እግዚኣብሔር ባዕሉ እዩ ኣሕሊፉ ሂብዋ። ከምቲ ሆሴዕ ዝበሎ ንሱ ቀደደና፣ ንሱ ከጥዕየና ኢሉ። ደሓር ግን እንታይ ኢሉ? ኣይረሳዕኩኽን ኢልዋ። ከመይ ኢለ? ኣብ ኢደይ ወቂጠካ፣ ኣብ የማነይቲ ኢደይ ወቂጠካ ኣለኹ ኢልዋ። ደሓር ክዛረቦም ከሎ ኣነ ዘለና ሓሳብ ንዓኻትኩም ሓሳብ ሰናይ ኢልዎም። ሓሳብ ክፉእ ኣይኮነን፣ መፈጸምታን ተስፋን ክህበኩምሲ መጨረሽታኹም ሰዓርቲ ኢኹም ኢሉ። ኣሕዋተይ፣ ሎማዓንቲ ብመከራ ትሓልፉ ተለኹም፣ ጸቢብኩም፣ ሓይሊ ስኢንኩም ተለኹም ኮይንኩም፣ እግዚኣብሔር ኣባኹም ዘለዎ ሓሳብ ሓሳብ ሰናይ እዩ። መጨረሻ ዝስዕር የሱስ እዩ። ንስኻትኩም ድማ ክትስዕሩ ኢኹም። ኣሕዋተይ፣ ሎሚ ተጸልመተ ኣሎ፣ ክበርህ እዩ። ብሓቂ ክበርህ እዩ። ክወግሕ እዩ። ክወግሕ ከሎ ከዓ ኣምላክ ክረድኣና እዩ። ሰይጣን ይፍትን እምበር ኣይስዕርን እዩ። ክፍትን ከሎ ዝገርመኩም ዓወት ዝህሉ ምስ ተፈተንካ እዩ። ጋንታ ክትጋጠም ኣለዋ ክትስዕር ተኮይና። ኣይኮነን ድዩ? ጋንታ ተገጢማ ኣይትስዕርን እያ። ክትገጥም ኣለዋ። ሽዑ ምስ ሰዓረት፣ ዓብዪ ስዕረት ምስ ሰዓረት ዓብዪ ሓጎስ ይህሉ። ብፈተና ትሓልፉ ተለኹም ኮይንኩም ዝስዕር የሱስ እዩ። እምበኣር ዓብዪ እንድሕር ኮይኑ ፈተናኹም ዓብዪ ሓጎስ ኣሎ ኣብ ቅድሜኹም። እምበኣርሲ ንሕና ባዕላትና ኢሉ፣ ባዕልና በትዕግስትኹምን እምነትኩምን በቲ ዝጸርኩሞ ኩሉ ስደትን ጸበባን ብኣኻትኩም ኣብ ማሕበር ኣምላኽ ንምካሕ ኢና። ነታ ብዛዕባ መከራ ክትጸግቡ ዘለኹም መንግስቲ ኣምላኽ ብቑዓት ኮይንኩም ምእንቲ ክትቁጸሩ፣ እዚ መከራኹም ግሉጽ ምልክት ናይቲ ቅኑዕ ፍርዲ ኣምላኽ ኢልዎ። ምናልባት ብዙሕ ክዝርዝሮ ኣይክእልን፣ ናይ እንግሊዝኛ ቃል ዘቐመጥክዎ ምእንቲ ክበርሃልና፣ እቲ ቃል ቁሩብ ኣብ ትግርኛ ክስታይ ኮይኑ ስለ ዘሎ እዩ። ግን በቲ ዝጸርኩሞ ኩሉ ስደትን ጸበባን ኢሉ። ሰብ ተሰሎንቄ፣ ተሰሎንቄ፣ ቀዳማይ ተሰሎንቄ ምዕራፍ 1 እየ ዘንበልኩም ዘለኹ። ሰብ ተሰሎንቄ ብዙሕ ስደትን ጸበባን ሓሊፍዎም። እንድሕር ኣብቲ ክፍሊ ርኢኹሞ ግን ብፍቕርን ብመንፈሳዊ ነገርን ግን ዓብዮም ኢልዎም። ኢንፋክት ፍቕሮም ሲ ኣብ ዘሎ ምድሪ ክሳብ ኣካይያ ክሳብ መቄዶንያ ተሰሚዑ። እቶም ኣሕዋት ክፋቐሩ መዓት እዮም ነይሮም። ምኽንያቱ ብጸበባ ክሓልፉ ከለዉ ብክተሓላለዩ ኣለዎም። ኣብ ጸበባ ከለኻ ፍቕሪ ዝኸውን መዓስ በኣስ መጽእ ቁሩብ። ሕጂ ኣሕዋተይ ክርህወና ከሎ ንገምጥሎ ድሕሪ። ሕጂ ኣሕዋተይ ክርህወና ከሎ ዝያዳ ርእስና ንሃብ። ክርህወና ከሎ ዝያዳ ንኣሕዋትና ነፍቅር። ክርህወና ከሎ ዝያዳ ንሸኻኸም። እግዚኣብሔር ኣሕዋትና ምእንቲ ናይ ግድን ግራጭ ዘድልየና ኣሕዋተይ። ግራጭ ክመጽእ ኣለዎ ክንደንን ምእንቲ። ኩሉ መዓልቲ ከይኮነ ከሎ ግራጭ ከይመጸ ከሎ ህይወትና ምስቲ ቃል ኣምላኽ ነመዓራርዮ ኣሕዋተይ። መጽሓፍ ቅዱስ ግን ሰብ ተሰሎንቄ ኣብ ማእከሎም ብጸጋ ዓብዮም፣ ብሕውነት ዓብዮም፣ ብምሽኽኻም ዓብዮም፣ ብስሪኦም ጳውሎስ ከመስግን ከሎ ትርእይዎ። ዝበጽሖም ብዛዕባ ስደቶምን መከሮም እዩ ዘዕልሎም። መከራን ስደትን በጺሕዎም፣ ብዙሕ ጸበባ። ኣብ ንሓድሕዶም ዝነበረ ፍቕሪ ግን ደገርም እዩ። ትዝክሩ ትህልው ትኾኑ። ብመከራ ክትሓልፍ ከለኻ፣ ኣብ ጸበባ ክትህሉ ከለኻ፣ ወላ ሰለስተ ኩን ሓሙሽተ ኩን ዘሎ ፍቕሪ ማእለያ የብሉን። ኣዚኻ ኢኻ ትፋቐር። ናይ ገዛእ ርእስኻ ኢኻ መግቢ ትህቦ ንሰብ። ንስኻ ብላዕ፣ ንስኻ ቀድም። ንዓኻ ቀዳማይ ኢኻ ትብሎ። ኣሕዋተይ፣ ናይ ግድን ፈተና ዘይኮነስ ኩሉ መዓልቲ ከምኡ ክንከውን እዩ ጎይታ ምሂርና። እምበኣር ስደት ንዝተረድኦ ምንጪ ሓጎስ እዩ ዝገርመኩም። ሎሚ እንተ ደኣ፣ ምኽንያቱ ስደት ዘይበጽሖ ሰብ የለን። ሎሚ እንድሕር ሰላም ኣለኻ ኮይንካ ዝመጽእ ዘሎ ሰሙን ገለ ትረኽበካ። ብየማን፣ ብጸጋም፣ ብጎኒ፣ በዚ በቲ ትሓልፍ ኢኻ። ሰብ ዘምጽኦ ጸላኢ ዘምጽኦ፣ ባዕልኻ ተምጽኦ ነገራት ኣሎ። ነገር ግን መጽሓፍ ቅዱስ ስደት ንዝተረድኦ ሰብ ምንጪ ሓጎስ እዩ። እንታይ ኢሉ መስለኩም ቃል ኣምላክ ክዛረብ ከሎ? ጴጥሮስ ኣቱም ፍቁራተይ ኢሉ፣ በቲ ንምፍታን ዝረኽበኩም ዘሎ ዋዒ ሓዊ ሓደ ሓድሽ ነገር ከም ዝበጽሓኩም ኮይንኩም ኣይትገረሙ። ብምግላጽ ገርሙ ድማ ክትሕጎሱ ባህ ክብለኩም እሞ ኢኹም እሞ ክትብሉን ኢኹም እሞ ኣብቲ ስቓይ ክርስቶስ ሕቡራት ካብ ኮናስ ተሓጎሱ ዳ። ሕጂ ምስ ክርስቶስ ኣብቲ ስቓዩ ክትሓብር ከለኻ ስለ ክርስቶስ ዝመጽኣና ኩሉ ከሐጉሰና ይግብኦ። ስለ ክርስቶስ እናሓልፎ ነገር ኩሉ ከሐጉሰና ይግብኦ። ምእንቲ ጽድቂ ዝስደዱ መንግስቲ ሰማያት ናቶም እያ እሞ ኢሉ ጎይታ። ብፁዓን ወይ ከዓ ሕጉሳት እዮም ኢሉ። ስለ ስም የሱስ ክርስቶስ፣ ስለ ጽድቂ፣ ስለ ቅንዕና፣ ስለ ቅድስና ስደት ዝመጾም ኩሎም መንግስቲ ሰማያት ናቶም እያ እሞ ብፁዓን እዮም ኢሎም። ጴጥሮስን ዮሃንስን ድማ ካብ ቤት ማእሰርቲ ክወፁ ከለዉ ዝዝክርዎ ኢኹም። ንሳቶም ግና ምስ ኣፈራርህዎም፣ ብስም የሱስ ከይምህሩ ምስ ኣዘዝዎም፣ ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ እተቖጽሩ ምስ ገረፍዎም፣ ኣብ ቅድሚቶም ዋዕላ እናተሓጎሱ ከዱ። ስለ ጎይታ ዝረኽበና ነገር ኩሉ እምበኣር ክነንጸርጽረሉ፣ ክንበኸየሉ ዘይኮነሲ፣ ስለ ጎይታ ክንሕጎስ ዝግባኣና። ምኽንያቱ ጎይታ እዩ ዝስዕር። ኣብ መጨረሻ ዝስዕር ጎይታ እዩ። ኩሉ ክኽፈት እዩ። ልዕሊ ኩሉ ድማ ኣብ ሰማያት ዓስብና ብዙሕ እዩ። ቅልጥፍ እየ፣ ግዜ ስለ ዝኸደ። ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠን ጀማርን እምነትናን ደምዳሚኣን የሱስ ንጠምት። ጎይታ ከይተረፈ ሕፍረት ዝነዓቐ ንምንታይ እዩ? ኣብ ቅድሚኡ ዘሎ ሓጎስ ኢሉ። ሞት እንድሕር መጺኡ የሱስ ትንሳኤን ህይወትን እዩ። ድኻም ተመጺኡ የሱስ ሓይሊ እዩ። ሕማም ተመጺኡ የሱስ ፈውሲ እዩ። ኣሕዋተይ፣ ዝመጻና ኩሉ ነገር ኣብ ቅድሜና ዓወት ኣለዎ ጎይታ። ኣቱም ኣሕዋተይ ኢልዎም ያዕቆብ ክጽሕፍ ከሎ፣ ነቶም ብስም እግዚኣብሔር ተነበዩ ተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም ኢሉ። ነቢያት ኩሎም መከራ ከም ዝረኸቡ ብፍላይ ናይ ዕብራውያን ጸሓፊ ክዛረብ ከሎ ኣንቢብኩሞ ኣለኹም። ዕብራውያን ጸሓፊ ብዛዕባ እምነት ክዛረብ ከሎ ገሊኣቶም ኢልዎም እንታይ እዮም? ብእምነት ባሕሪ ከፈሉ፣ ሩባ ደው ኣበሉ። ገሊኣቶም ከ ብእምነት እንታይ ኮኑ ይብለና? ተመገዙ፣ ተወገሩ፣ ሞቱ እዩ ዝብለና። ዝገርመኩም ክልተ ፔጅ ኣሎ። ብእምነት ኣኽራን ምልዓል ኣሎ፣ ብእምነት ድማ መከራ ኣሎ። ስለዚ ነቶም ነቢያት ንዓኻትኩም ኣብቲ ሓሳረ መከራን ከም ኣርኣያ ትዕግስትን ግበርዎም። እምበር ንዓይን ንዓኻትኩምን ንመጀመርያ ኣይኮነን ክበጽሓና። ወንጌል ግን ስደት ኣለዎ። ወንጌል ግን ብሓዊ ክንሓልፍ ንኽእል ኢና። ወንጌል ዘይነበረና ስለ ስም የሱስ ክርስቶስ ብዙሕ ከሳድዱና ክእሉ እዮም፣ ብዙሕ ከውርዩልና ክእሉ እዮም፣ ስምና ከጸልምዎ ክእሉ እዮም፣ ካልእ ስም ክህቡና ክእሉ እዮም። ወንጌል ግን ባህሪኡ ከምኡ እዩ ኣሕዋተይ። ስለዚ ስለ ወንጌል ዝበጽሓና ኩሉ ንነቢያት ክንጥምቶም ይግባኣና። ኣሕዋተይ ኢሉ ያዕቆብ፣ እዚኣ ብፍላይ ክሪኣ፣ እዚኣ ክዝርዝራ ነይርኒ፣ ግን ኣይዝርዝራን፣ ግዜ የብለይን። በበይኑ ዝኾነ ፈተና እንተበጻሓኩም ስለ ወንጌል እዩ፣ ንኹሉ ከም ሓጎስ ቁጸርዎ ኢሉ። ሎሚ ኣብ መከራ ተለኹም መጽሓፍ ቅዱስ ከም ሓጎስ ቁጸርዎ እዩ ዝብለና። ምኽንያቱ ኪንኡ ሰጊርና ክንስዕር ኢና። የሱስ ስዒር እዩ። ንዑ ክንጥምቶ ግባኣና ማለት እዩ። እምበኣር ኣሕዋተይ፣ ኣማንቲ ተኾይና፣ ናይ ብሓቂ ናይ ጎይታ ተኾይና፣ እምነት ብፈተና እዩ ዝፍተን። ተማሃራይ ኤግዛም ኣለዎ፣ ፈተና ንብሎ። ከምኡ ድማ ሰብ ክርስትያን ምስ ኮነ ጸጸኒሑ ብዝሓልፎ ፈተና እናሰገረ እናጠሓሰ ክኸይድ ከሎ፣ ብሓዊ እናሓለፈ፣ እናተኾለዐ፣ እናበርትዐ፣ እናተንስአ ይኸይድ። ያዕቆብ ክዛረብ ከሎ ከምዚ ኢሉ፣ ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እሞ፣ እቲ ብፈተና ዝዕገስ ሰብኣይ ብፁዕ እዩ ኢልዎ። ተፈቲኑ ምስ ወፀ፣ ተፈቲና ክንወፅእ ኢና። የሱስ ጎይታ እዩ። ተፈቲና ስዒርና ክንወፅእ ኢና። ፈተና ዘይብሉ፣ ፈተና ዝበሃል ክርስትና እብለኩም ኣለኹ። ዝተማሃረና ወንጌል እቲ ሓደ ገጹ በረኸት እዩ፣ እቲ ሓደ ገጹ ግን ብስም የሱስ፣ ስለ ስም የሱስ ክርስቶስ ዝመጽእ ስደት እዩ። ነገር ግን መጽሓፍ ቅዱስ እንታይ ኢሉ? ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እሞ እቲ ብፈተና ዝዕገስ ሰብኣይ፣ ፈተና እምበኣር ትዕግስቲ የድልዮ እዩ። እዚ ሰብኣይ እዚ እንደገና መጺኡ ማቴዎስ 19 ዘሎ የሱስ ድማ እንታይ ኢልዎ? ብዙሕ ሃብቲ ስለ ዝነበሮ እንታይ ኢልዎ ነቲ ሃብታም ሰብኣይ? ኣይሰርቕን እየ ኣይቀትልን እየ ምስ በሎ እንታይ ኢልዎ? እምበኣር ፍጹም ክትከውን እንድሕር ደሊኻ ዘለካ ንብረት ኩሉ ሽጥ እሞ ንድኻታት ሃብ፣ ሽዑ ኸ ሰዓበኒ። እዚ ሰብኣይ እዚ ግን ባዕሉ እዩ ሓይትዎ ንጎይታ። ደሓር ድማ ፈተና ምስ መጸት እናጓሃየ ከደ ይብለና። ምኽንያቱ ክሰምዖ ዝደለዮ ነገር ነይሩ። ባዕሉ ከምቲ ዝደለዮ ዝኸውን መሲልዎ። ኣሕዋተይ፣ ክርስትና ከምቲ ንሕና እንደልዮ ከምቲ እናሓስቦ ዘይኮነ ከምቲ ኣምላኽ ዝሓስቦ ክመርሓና እዩ። ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ፣ ወይ ሰይፊ፣ ሞት ኮነ ወይ ህይወት፣ መላእኽቲ ኮኑ ገዛእቲ፣ ዘሎ ኮነ ዝመጽእ፣ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ ካልእ ፍጥረት እውን እንተኾነ ካብታ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ በዚ ኩሉ በቲ ዘፍቀረና ኣጸቢቕና ካብ ሰዓርቲ ኣጸቢቕና እንታይ ንገብር ኢና ኢሉ? ንስዕር ኢና። ሕጂ ኣጸቢቕና ንስዕር ኢና። ኣሕዋተይ፣ ኣብ ምድሪ ከለና ክርስትያን ፈተና ኣለዎ፣ ዝስዕር ግን የሱስ እዩ። ክትሓልፉ ከለኹም ሎሚ ጸልማት ዝመስል ነገር ክህሉ ይኽእል እዩ። ዳዊት እንታይ ኢሉ? ብርባርባ ድነ ሞት እንኳ እንተኸድኩ ንስኻ ምሳይ ኢኻ እሞ ኣይክፈርህን ኢሉ። ብርባርባ ድና ሞት ክንከይድ ይከኣል እዩ፣ ነገር ግን ጎይታ ምሳና ስለ ዝኾነ ኣይንፈርህን። ዳንኤል ድማ ኣብ ኣፍ ኣናብስ ክኣቱ ስለ ጎይታ፣ ስለ ስግደት፣ ስለ ኣምልኾ ኣብ ኣፍ ኣናብስ ኣትዩ፣ ዝስዕር ግን የሱስ እዩ። ኣፍ ኣናብስ ግን ተዓጽዩ። ኣሕዋተይ፣ ናብ ኣፍ ኣናብስ ክንድርበ ንኽእል ኢና። ዳንኤል ክትሓስቦ ከለኻ ናብ ኣፍ ኣናብስ ክትድርበ ኢኻ ምስ በልዎ እንታይ ዓይነት ጭንቀት ተጨኒቑ ይኸውን? ዳንኤል ፈሊጡ ነይሩ ድዩ ኣፍ ኣናብስ ከም ዝዕጾ? ኣይፈለጠን። ግን እንታይ ገይሩ መስለኩም? ዳንኤል ግን ስለ ጎይታ ርእሱ ቀቢጹ እዩ። ከምቲ ወንጌል ክስዕበኒ ዝደሊ እንታይ ግበር ኢሉ? ነፍሱ እንታይ ግበር? ይቕበጽ። ቀቢጹ ስለ ዝኾነ ንጎይታ ኣምሊኹ ንጎይታ እዩ ክሓልፍ ሓሲቡ። ነገር ግን ሰይጣን ይፍትን እዩ እምበር ኣይስዕርን እዩ። ናብ ኣፍ ኣናብስ ምስ ተደርበየ ግን እግዚኣብሔር ከዓ ሓያል እዩ። ኣፍ ኣናብስ ዓጽይዎ። ሎሚ ናብ ኣፍ ኣናብስ ክንድርበ ንኽእል ኢና። ኣፍ ኣናብስ ዝዓጹ ጎይታ ግን ኣለና። መልኣኹ ልኢኹ ኣፍ ኣናብስ ዝዓጹ ጎይታ ኣለና። ኢንፋክት ዝገርመኩም እቶም ንዳንኤል ናብቲ ኣናብስ ዘእተውዎ ንሳቶም እዮም ናብኡ ኣትዮም። ጸላእትና እዮም ዝሰዓሩ ኣሕዋተይ። ጸላኢና ሰይጣን እዩ፣ ካልእ ጸላኢ የብልናን። ስጋን ደምን ጸላኢ የብልናን ኣሕዋተይ። ነገር ግን ሰይጣን ናባና ዝተኮሶ ብምሉኡ ተመሊሱ ካብ ኣፉ ዝወፀ ሓዊ ንዕኡ ክበልዖ ኢየሱስ ጎይታ እዩ። እምበኣር ንዓይ ንዓኻትኩም ዘድክመና ዘሎ እናሓልፈሉ ዘለና ሓዊ ብምሉኡ ተመሊሱ ንጸላእትና ክበልዖም እዩ። እቲ ዝስዕር የሱስ እዩ። ክርስትና እምበኣር እንታይ ኣለዎ? የሱስ ጎይታ ስለ ዝኾነ ስደት ኣለዎ፣ ነገር ግን ምስዓር ከ ኣሎ። ስደት ኣለዎ ማለት እንታይ ማለት እዩ? የሱስ ስዒሩ ስለ ዝኾነ ባዕሉ እንታይ ኢልና ኣሎ? ኣብ ዓለም ከለኹም እንታይ ኣለኩም ኢሉ? መከራ ኣለኩም፣ ግናኸ ንዓለም ስዒረያ እየ። የሱስ ስዒር እዩ። እምበኣር ብጸልማት ትሓልፍ ተለኻ ኮንካ ሓወይ፣ ንድሕር ደኺምክ ኣለኻ ሓፍተይ፣ የሱስ ስዒር እዩ። ክትሓልፍ ከለኻ ስለ ጎይታ ስለ ስም የሱስ ክርስቶስ ወንጌልና ከምኡ እዩ። ኣብ ዝወደቐት ዓለም ንነብር ኣለና። ዓለም ንጸልማት እያ ትፈቱ። ዓለም ንኽፍኣት እያ ትፈቱ። ዓለም ንናታ እያ ትደሊ። ኣነ ንስኻትኩምን ናታ ስለ ዘይኮንና ትፍንፍነና እያ። ናታ ስለ ዘይኮንና ትጸልኣና እያ እምበኣር። ስለዚ የሱስ ግን ሰዓሪ እዩ። ኣሕዋተይ፣ እምበኣር ሰይጣን ይፍትን እምበር ኣይስዕርን እዩ። ሰይጣን ናብ ሓዊ ክድርቢ ይኽእል እዩ። ሓይሊ ሓዊ ዘጥፍእ ግን ጎይታ ኣለና። ንጎይታ ዶ ክብሪ ንሃቦ? እስካብ ዘለናዮ ሓፍ ኢልና እስከ ክንጽሊ ኢና እምበኣር።